سلامات كمي وعيلكم سلام ديكم أنا دحاني إكزابير مسكن كمت أنا دحان زلخو دحان كتكونوا دا تمنخو نيوتيوب شانالي سبسكرايب جيركم تتابعوني كابل بيه زا مسكن سبسكرايب زي قبركم سبسكرايب جيركم تتابعوني بتحتنا يلاوو مالتيو أم بأركس لما عانتي حيزيو زمت أخو رأسي بزعبا أب عدنا زلو بأب تقراي زلو تيك توكرات يوتيوبرات قال عندي ሕጂ ካብ ሶሻል ሚድያ ኣብዚ ሶሻል ሚድያ ተጠቃሚ ዘሎ መንእሰይ ካብ ሶሻል ሚድያ ተጠቃሚ እምበር ካብ ሶሻል ሚድያ ተጎዳኢ ክኸውን የብሉን ኢለ እየ ዝሓስብ ኣነ ከም ከማይ በርግጥ ሶሻል ሚድያ ይጥቀመ ሶሻል ሚድያ መብዛሕትኡ ግዜ ንጥቕሚ የውዕሎ እየ መብዛሕትኡ ግዜ ከዓ ንመዝናነይ ይጥቕሙ ይብለሉ እየ ግን ሶሻል ሚድያ ዝኾነ ነገር ሒዝካ ክትመፅእ ከለኻ እቶም ዝኽተሉካ ሰባት ከ እንታይ ይብሉ እንታይ ከ ይመሃሩ ኢልካ ሒዝካ ክትመፅእ ኣለካ ማለት እዩ ካብቲ ንስኻ ሒዝካዮ ትመፅእ ሓደ ግዜ ቀልድታት ኣለዉ እቶም ቀልድታት እውን እቲ መንእሰይ እዩ ዘሎ ዝርድኦም ቀልድታት ኣለዉ ዘይርድኦካ ቀልድታት እውን ኣለዉ ስለዚ ሎማዓንቲ ሒዘዮ ዝመፀኹ ብዙሓት ኣለዉ ክነብፅሐሎም እውን ክንኩንኖም እውን ዘለና ንሕና ስለዝኾና ፅቡቕ ነገራት ክንምሃር ካብኣቶም ፅቡቕ ነገራት ሒዞም ክመፁ መርኣያ ክኾኑ ነቲ ዘሎ ሕጂ ዝወፅእ ዘሎ ሶሻል ሚድያ ተጠቃሚ መንእሰይ እውን መምሃሪ ክኾኑ ኢልና ስለ ንፅበ ብዙሓት እዮም ብሕድሕድ እንትን ክብሎም ኣይክእልን ግን ሎማዓንቲ ናይ እንዳ ዓውቸን ናይ እንዳ ኣብዚ እኒሄውን ሒዘ ክመፅእ ዘለኹ ማለት እዩ እንዳ ዓውቸ ፅቡቕ ደስ ዝብሉ ሰብ ሓዳር ማለት ካብ ኣመጣጥዖም እውን በዓል ዓውቸ ደስ ዝብል ዘዝናኒ መስሓቕቲ ተጨኒቕካ ነርካ ርአ ቢልካዮም እንኳስ ፍትሕ ትብለሎም ሚድያ ኮይኖም እዮም መፅኦም ደስ ዝብል ፅቡቕ ኣብ መዝናነይ ታሽሙታት ኣተኩሮ ገይሮም ዝሰርሑ ስለ ዝነበሩ ደስ ይብለካ ማለት እዩ ሕጂ ቀልድታቶም ዋላ ዝስማዕምዑ ኣሎ ዘይስማዕምዑ ኣሎ እሱ ነናይ ሰብ ፍልልይ ስለ ዝኾነ ማለት እዩ ኣብዚ ሕጂ ሒዞሞ ዝመፁ ዘለዉ ግን ልሊ ኣብ ርእሰይ ሰብኣይ መስሪታ ዓውቸ ኣብ ርእሰይ ፍቕሪ ጀሚሩ ገለ መለታት እዞም ኣብዚ ዘለዉ ሰለስቲኦም ኣርባዕቲኦም ዩቱበራት ሰብኣይን ሰበይትን ማለት እዩ ብሓበራ ማለት እዩ እዚኦም ደስ ዝብሉ ካፕል እዮም ደስ ዝብሉ ካፕል ክኾኑ ከለዉ ግን ነቲ መንእሰይ ሕጂ ፅቡቕ ካብኣቶም መርኣያ ወሲዱ ፅኑዕ ኣብ ፍቕሩ ኣብ ሂወቱ ፅቡቕ ንክኾኑ ድዮም ከምህሩ ዝግብኦም ወይስ ኣብ ርእሰይ ፍቕረኛ ያኒ ውሽማ መሓዝታ እየ ክመሃረሉ ኣነ ዓውቸ ውሽማ እንድሕር ሒዙ ወላ ንፕራንክ ይኹን ወላ ንገለ ይኹን ንፕራንክ ዝኾነ እውን ክተምህሮ ኣለካ በቃ ንሕናስ ክንመሃረሉ ኣለና ዓውቸ ውፉይ ሰብኣይ ኮይኑ ንሰበይቱ ዘኽብር ኢሉ እንድሕር መፂና ኣነ ካብቲ ዓውቸ ዘኽብራ ዘሎ ንሰበይቱ ኣነ እውን ንሰብኣይ ከመይ ገይረ ከም ዘኽብር ክመሃር ከምኡ ሰበይቲ ዓውቸ እውን ማለት እዩ ንግልፅ ፅዋዖም ዘለኹ ነዚኣቶም ከምኦም ዝበሉ ስለ ዘለዉ ኩሎም እውን ከምኦም ክውቀሱ ኣለዎም ክግምገሙ ኣለዎም ኢለ ስለ ዝሓስበ እየ ማለት እዩ እምበር ኣብ ርእሰይ ሕቡእ ፍቕሪ ጀሚሩ ደንጊፁ ንፕራንክ ወላ ይኹን ፕራንክ እንደኾነ እንዳሃለየ እየ ዝፈልጥ ዘለኹ ኣነ ፕራንክ እዩ ኣደንጊፅናካ ምስ ገለ ይበሃሉ እዮም መጨረሻ እሱ ግን ኣይኮነን ፅቡቕ ተኸባበርቲ ፅቡቕ ዝፋተው ኣብ ትግራይ ደስ ዝብሉ ሰብ ሓዳር ኮይኖም እንተመፂኦም ክንመሃር ኣይንኽእልን ንሕና ካብኣቶም ክትሕጂ ሓድሽ ወዲ 18 ወዲ 19 ሞባይል ከፊቱ ሶሻል ሚድያ ዝጥቀም ዘሎ ክጥቀመሉ ኣይኽእልን ክመሃር ኣይኽእልን ንምንታይ ከምኡ ዓይነት ኣካይዳ ይኸዱ ፅቡቕ ነይሮምስ ንምንታይ ይባላሸው ንምንታይ ዘምህር ነገር ሒዝኩምልና ዘይትመፁ ንስኹም ከምቲ ንፈትወኩም እንዳፈተናኩም እንዳኽበርናኩም ከይድ ማለት እዩ ኣብ ርእሰይ ሓዳር ሞኪራ ኣብ ርእሰይ ውሽምነት ኣብ ርእስኻስ ናብ ካሊእ ከም ትኸይድ ሰበይቲ እውን ኣብ ርእስኻ ናብ ካሊእ ከም ትኸይድ ትምህርቲ ስታኢና ክንገብሮ መብዛሕትኦም ኣብ ዓዲ ዘለዉ ቲክቶከራት ይኹን ዩቱበራት ዝጥቀሙሉ ችት ገይራሃኒ ከምዚ ገይራሃኒ ንዓርኩ ከምዚ ገይራቶ ደንጊፀ ክልተ ዕርክቲ ኮይኖምስ ኣብ ርእሲ ዓርኩ ትፍፅሞ በደል ካብ ዓርኩ ንዓርኩ ስዒማቶ ንዓርከይ ፅሒፋትሉ ካብዚ እንታይ ኢና ክንመሃር ፅቡቕ ነገር ሒዝኩም መፂኹም ዘይተምህሩና ደስ ዝብል ማለት እዩ ሰብኣይን ሰበይትን ክፈላለዩ ከም ዘይብሎም ሰብኣይ ሰበይትን ክካወሩ ከም ዘለዎም ዓርክኻ ኣብ ሰበይትኻ ዘለዎ ኣኽብሮት መሓዛኺ ኣብ ሰብኣያ ዘለዎ ኣኽብሮት እዚታት ሒዝኩምላ እንተመፂናኹም ክንመሃረሉ ኢና እምበር ኣይንጉድአሉን ማለት እዩ ካልኣይ እዚኦም ንሰብኣይ ከይ ሽሻ ታይታ ጫት እንዳቐሓምካ እንታይ ክመሃር ኣነ እንታይ ክመሃር ካብዚ ጫት መቕሓምሲ ንሕና መንእሰይ ከመይሉ ካብ ሱስ ይወፅእ ትግራይ ከመይ ጌራ ሰላም ኮይና ዝመንእሰይ ናብ ንቡር ይምለስ ብሱስ ደንዚዙ እኮ ሓውን ሓው ዝቀተል ዘሎ ብሱስ ደንዚዙ እኮ ፍቕረኛኡ ንፍቕረኛ ዝቐትላ ዘሎ ስለዚ ካብኡ ወፂኡ ከመይ ዓይነት ህይወት ክመርሕ ኣለዎ መንእሰይ እንታይ ዓይነት ኣካይዳ ክኸይድ ኣለዎ ዝብል ትምህርቲ እንዳሃለወሲ
ክስካብ ሎሚ ብሕቡእ ጫት ይቕሕም ነይረ ሎሚ ግን ይፋ ገይረ ክቆሕሞ እየ ስለዚ ኣቶም ሕቡእ ኮይንኩም ትቆሕሙ ዘለኹም እውን ንዑ ይፋ ኮይንኩም ቀሓሙ እዩ ኣቋርፃ ክንዲ ዝበሃል እንታይ ዓይነት ኣካይዳ ንኸይድ ኣለና ኣብዛ ሕጂ ሰዓት ንቕርሽኹም ኣይትረኣዩ ፅባሕ ንግሆ ደቅኹም ደቂ ደቅኹም ዝርእይዎ እዩ ኣስላን ደቅኹም ደቂ ንጥቅኹም ኣቶም ንውሽማ ትሰርሑ ዘለኹም ደቅኹም ደቂ ደቅኹም ውሽምነት ከም ዝመሃሩ ኣቶም ንጫት ንሱስ ነገር ትሰርሑ ዘለኹም ደቅኹም ደቂ ደቅኹም ሱስ ነገር ምንም ነገር ከም ዘይኮነ ናቹር ነገር ከም ዝኾነ ኢኹም ትነግሩ ዘለኹም ማለት እዩ ስለዚ እስኻትኩም ንዓና ሞግደፍዎ ድሓን ንዓና ሞግደፍዎ ነቱ ኣብ ሶሻል ሚድያ ዘሎ ሰብ ሞግደፍዎ ንደቂ ደቅኹም ከማ ዘባላሹ ዓይነት ኣካይዳ ኢኹም ትኸዱ ዘለኹም ማለት እዩ ኖርማል እዩ ሰብኣይ ፕራንክ ክገብር ኢለስ ጫት ናይ ብሓቂ እንዳቆሓምኩ እንዳበላዕኹ እሞ ከዓ ኣካ ባይዘወይ ልምዲ ኣለኩም ኣጠቃቅማኩም ልምዲ ዘለኩም ኢኹም ከምዚ ዓይነት ትምህርቲ ግን ንመንእሰይ ኣይወሃብን ፕራንክ ክበሃል ተሎ እውን ኣለዉ ፕራንክታት መምሃሪ ፕራንክታት ኣለዉ መምሃሪ ፕራንክታት ኣለዉ ብጣዕሚ መምሃሪ ማለት እዩ ብጣዕሚ ፕራንክ ኮይኖም ሲ ዘምህሩ በቃ ደስ ዝብሉካ ኣብ መጨረሻ ውፅኢቶም ትሪኦ ተለካ ኢልካ ደስ ትብለሎም ፕራንክታት ኣለዉ ኣቶም ናይ ዓድና ዩቱበራት ኣቶም ናይ ዓድና ቲክቶከራት ግን ሲ በቃ ነቱ ተራእይልኩም ትኽፈልዎ ዘለኹም ቅርሺ ኢኹም ትርኢ ዘለኹም በር ነቲ መንእሰይ እንታይ ይመሃርስ ኣይምልከተኩምን ዘሎ ማለት እዩ ከምኡ ግን ክንኮን የብልናን ሶሻል ሚድያ ናብ ጥቕሚ መንእሰይ ናብ ጥቕምናን ክነውዕሉ ኣለና በቲ ሒዝኩሞ ትመፁ ዘለኹም ፅቡቅ ኣይድያታት ክትጥቀሙ ክትክእሉ ኣለኩም በእርግጥ ሕጂ ዝኾነን ዘይኮነን እንዳበልኩም ገለመለታት እንዳበልኩም ሕማቕ ነገራት እንዳተዛረብኩም ኣብ ፅቡቅ ደረጃ ክትህልው ትኽእሉ ኢኹም ብቅርሺ ማለት እዩ ንፅባሕ ንግሆ ግን ክጎድአኩም እዩ ትርእይዎም ምን ኣለኹም ፅባሕ ንግሆ ደቅኹም ደቂ ደቅኹም ዝኾነ ኣፎም መሊኦም ደፊሮም ከማን ክዛረቡ ክብሉ እንተለዉ ዋቸራ እስኻ ከምዚ ኢኻ ነርካ ኢሎም ናይ ቀደምናታትኩም ቪድዮታት ደቅኹም ከዚኦም ኣብ ወለድኹም ከዚኦም እንዳበሉ እዮም ከምፅዎም ኣደኻ ከምዚያ ነይራ እንዳበሉ እዮም ከምፅዎም ፕራንክ ይኹን ገለ ይኹን ስለዚ ንደቂ ደቅና ዘሸማቐቕ ነገር እውን ክንሰርሕ የብልናን ሓደ ሰብ ሕማቕ ባህርያት ዝነበሮ ፅቡቅ ባህርያት ይምስርት ኣለኹ ኢሉ ክመፅእ ከለኳ እቲ ናይ ቀደም ቪድዮ እቲ ናይ ሕማቕ ባህርያት ምፅና ኮይና ንድሕሪት ንመልሶ ዘለና ዳውን ክኾን ንገብሮ እና ክቡራት ኣሕዋተይ እንታይ ክብለኩም ደልየ ኣብ ዓዲ ዘለኹም ዩቱበራት በስማን በሉ በተለይ ሓደ ግዜ መሰደታትኩም ሒዝኩሞ ትመፁ ነገራት ኣሎ እዚ ስጦታ እንዳሃብኩም ፅቡቅ ነገር እዚ ንድኹም እንዳኸበርኩም ደስ ዝብል ወለድኻ ኣብ ሂወት እንዳሃለው ክትሐጉሶም ኣለካ ወለድኻ ብሂወት እንዳሃለው ድሌትካ ግበረሎም ምስ ሞቶ የሕዝነካን እዚ ብጣዕሚ ደስ ዝብል ትምህርቲ በቃ ደስ ዝብል ሓደ ግዜ ኣደይ ሰብኣይ ሒዛ ኣደይ ሰብኣይ ጀሚራ ኣደይ ከምዚ ኮይና ነደይ እቲኦም ኣደታትኩም ብሰበብኩም ንቅርሽኹም ክትኣሪኹልኩም ተውርድዎን ዘለኹም ክብሪ እውን ክትፈልጥዎ ኣለኩም እቶም ዩቱብ ኮመንት ንምሰል ዝፅሕፈልኩም ዘይኮነ ብውሽጢ ኣይ ቀሊለን ዘን ሰበይቲ ዝብለን መዓት እዩ ስለዚ እተን ርሂፀን ብጉልበተን ደኺመን ኣብዚ ደረጃ እዚ ዘብፅሕኩም ወለድኹም እውን ክብረት ሓልውለን ብዙሓት ኣለኹም ብወለድኹም ክብሪ ትሕት ተቢልኩም ንስኹም ጥቐምኹም ትእልሹ ኣነ ንምንታይ መላይነ ይድርደርና ኣብ ቅድመይ ናደይ ክብሪ ትሕት ዘብል ገይራ ኣይወስዶንን ንዓይ ክትብል ንዓይ ክትዕቢ ትሕት ዝበለቶ ይኣኽላ ንዓይ ክትዕቢ ኣፋ መሊኣ ክትዛረብ እንዳሃለየት ትሕት ኢላ ንውሽጣዊ ውሕጥ ኣቢላ ኣብዚ ደረጃ ዘብፅሐትኒ እሱ እኹል እዩ ሕዚ እውን ንጥቕመይ ክብል ትሕት ከብላ ኣይደለን ኣብ ኣፍ ሰብ ክእትዎ ኣይደለን ኩሉ ሰብ ኮመንት ደስ ክትብሉ ገለ ዝብለኩም ሕስዎ ኣቢሉ እዩ ወይ ቀሊለን ዘን ሰበይቲ እዚአንስ ወይ ከመይ ዶ ኮይኖም እዚኦምስ እየን ዝብሉ ሕስዎ ኣቢሉ ኣብቲ ኮመንት ዝፅሕፈልኩም ሰብ ኣይትእመንዎ ብፅቡቅ ነገር ሒዝኩመን ክትመፁ ከለኹም ግን ደስ ይብለና ስጦታ ክትብዎን ከለኹም ኣነ ሕጂ ኣደይ ከኽብራ ከም ዘለኒ ናይ ድኻማ ክኸፍላ ከም ዘለኒ ይመሃር ካባኹም ማለት እዩ ኣድኹም ክትስሕቅ ክሪኣ ከለኹ ይስሕቅ በቃ ደስ ይብለኒ ኣነ እውን ነደይ ከምኡ ከስሕቃ ይምነ ዝዕድል እዚ ከም ረኸብክዎ ይብል ኣደይ ኣብ እርጋና ሰብኣይ ደሪባ ኣብ ሕጂ ሰብኣይ ምፅኣ ሰብኣይ ግን ክትሕዘይ ክልቕ ካብዚ እንታይ ክመሃር ኣነ ካብዚ እንታይ እየ ክመሃር ስለዚ ኣቱም ኣብ ዓዲ ዘለኹም ዩቱበራት ይኹን ቲክቶከራት ናብ ሶሻል ሚድያ ሒዝኩሞ ትመፁ ነገር ብልቢ ኣስተውዒልኩም ንፅባሕ ንግሆ ዘየድንነኩም ብቑዕ ዝኾነ ነገር ሒዝኩም ንዑ ከምዚ ገይረዮ ብከምዚ ቀጥቂጠዮ ዋታ ትርእይዎም ዶ
እቶም ትሪእዎም ዶ ሓደ ፍትውና የምሃሩ ከይድኩም ትሪእዎም ዶ በቃ ክትሪኦስ ድርሰት ዝመስል እዚኦም ሓደ መግደፎም ሓደ ሲ ብትክክለኛ ተደሪሱ ድራማ ዝመስል ፅቡቅ ነገር ትመሃረሉ ናይ ጓል ኣንስተይቲ ጥንካሬ ትመሃረሉ ገለ ትመሃረሉ ብጣዕሚ ደስ ዝብሉ ነገራት ዘቕርቡ ኣለዉ ኣብ ናሕና ግን ኣብ ናይ ሱስ ኣብ ናይ ሰረቐ ኣብ ናይ ወሰደኒ ኣብ ናይ ኣንጋላትዐኒ ኣብ ናይ خلاص ቁም ነገር ኣምፁ ፅባሕን ጎቱ ዝከታተለኩም ዘላ ኣኺል ምስትፍ ምሰለኩም ከዓ ናብቲ ዝነበርኩሞ ክትውድዩ ብዙሕ መስዋዕቲ ክትከፍሉ ኢኹም ማለት እዩ ስለዚ ትሒዝኩሞ ዘለኹም ክብሪ ንኸይጎድል ብክብሪ መናእሰይ ዘምህር ሒዝኩም ንዑ ካብ ጫት ካብ ገለመለ ካብ ውሽምነት ንምሃሮን ዝመሃሮን ነገር የለን ይቐኒለይ ተከታተሉም ብጣዕሚ እየ ዘመስግን